ፌቨን ሓፍተይ፣ በዚ ክትሓልፊ ከለኺ ከመይ ኣለኺ? ከመይ ይስምዓኪ? ክብሪ ንኣምላኽ ይኹን። ኣብዚ ሕጂ ከም ቃል ኣምላኽ ክትነብር እንድሕር ህይወትካ ሙሉእ ንሙሉእ ንእግዚኣብሔር ኣግዚእኻ፣ ንሰብኣይ ኮነ ንበዓልቲ ቤት ማለት እዩ፣ ኩሉ ብማዕረ እዩ። መጽሓፍ ቅዱስና ሓደ እዩ ስለ ዝኾነ ማለት እዩ። ጎይታ ይባረኽ። መጀመርያ ከም ወላዲት፣ በቲ ናይቲ ካልእ ስምዒት ሕጂ ክመጽእ ከሎ ሰብ ዝኾነ ነደ እዩ ዝኸብድ ይብል። ነገር ግን ንኽልቴና እታ ዝተዋሃበትና ህይወት ሓንቲ እያ፣ ንሰብኣይ ኮነ ንሰበይቲ። ስለዚ እቲ ዝተዋሃበና ምጽንናዕ ከኣ ሓደ እዩ። ክርስቶስ እዩ እቲ ዘጸናንዕ፣ ካብ ውሽጢ ዝወጽእ ክርስቶስ ማለት እዩ። ተይባረኽ። ስለዚ እዚ ዝተዋሃበና ክርስቶስ ኣብ ኣደን ኣብ ኣቦን ማዕረ እዩ። ኣነ ሕጂ ናተይ ክመዝን ከለኹ ሓዘን የብለይን። ምኽንያቱ ናበይ ከም ዝኸደት፣ ናብቲ ካባና ንላዕሊ። ኣነ ሕጂ ምሳይ ክትህሉ፣ ክትመላለስ፣ ከእትዋ፣ ከውጽኣ፣ ናፍቖታ፣ ፍቕራ ክካፈል ባኽ ምበለኒ። ነገር ግን ናይ ኣምላኽ ፍቓድ እቲ ኣብ ምድሪ ክትነብሮ ዝግብኣ ግዜን እቲ ክትዓዮ ዝግብኣ፣ እሳ ክትሕልፎ ዝግብኣ መልእኽቲ ስለ ዝወደአት፣ ሰብ ብብዙሕ ዓይነት ይመውት። ጓልና ብማኪና ተሃሪማ ኣላ። ሕጂ ብኸምኡ ኣምላኽ ከኣኒ ክጥርንፋ ስለ ዝፈተወ፣ ናብ ሕቑፍኡ ክእክባ ስለ ዝደለየ፣ ግዜኣ ድማ ናይ ምድሪ ጉዕዞኣ ስለ ዘብቅዐት ናብ ኢድ ኣቦኣ ከይዳ ኣላ። ኣነ ምሳይ ክትህሉ ምደለኹ። ነገር ግን እቲ ካባይ ዝዓቢ፣ ንዓኣ ድማ ልዕለይ ዝሓልየላን ልዕለይ ዘፍቅራን ኣምላኽ ናብ ባዕሉ ወሲድዋ። ስለዚ ናበይ ከም ዝኸደት ስለ ዝፈልጥ፣ ናፍቖታ ክትናፍቓ፣ ኣብ መንጎ ኣሕዋታ ክትህልወሉ ትደልየሉ ኣሎ። ጎይታ ይባረኽ። ነገር ግን እቲ ምሕዛን እንተትህሉ ወይ ምስ ኣምላኽ ተማርሮ ወይ ምስ ኣምላኽ ትማጎቶ፣ እዚ እንተዝኸውን ነይሩስ፣ እዚ እንተዝኸውን ኢልካ ውሽጥኻ ሓዚኑ፣ ምረትን ጓህን ሓዘንን ትገልጸሉ ባይታ ግን ኣነ የብለይን። ጎይታ ይባረኽ። ኣምላኽ ከኣ እግዚኣብሔር ይህብ፣ እግዚኣብሔር ከኣ ብግዜኡ እንታይ ይገብር? ይወስድ። ኣነ በዚ እየ ዝገልጾ እቲ ናተይ ኣደኣዊ ባህሪ ከም መጽሓፍ ቅዱስ ከኣ ንዓይ ዘጸናንዐኒ ማለት እዩ። ክርስትያናት ምዃንና እቲ ኣሚንናዮ ዘለና ዝፍተሽ ኣብ ግዜ ሓጎስ ኣይኮነን። ኣብ ከቢድ ኩነታት ምስ ኣጋጠመካ እዩ እሞ፣ ከምዚ ዓይነት ጸጋ ስለ ዝሃበኩም እግዚኣብሔር፣ ከምዚ ዓይነት ምርዳእ ስለ ዝሃበኩም እዩ ኣነ እውን ተተንኪፈ። እግዚኣብሔር እኮ ጸጋ ይህብ እዩ፣ ግን ከይትቕበል እምቢ ትብሎ። እናሃበ ከሎ እምቢ ክትብልዎስ ምኸኣልኩም። ነቲ ጸጋ ክትቅበልዎ፣ እቲ ዘጸናንዕ መንፈስ ቅዱስ መጺኡ ውሽጥኩም ከጸናንዕ ከሎስ፣ ከምዚ ዓይነት ክትኮኑ ስለ ዝረዳእኩም፣ ንስኻትኩም ድማ ሕራይ ስለ ዝበልኩም፣ ናይ ሓቂ እዩ ገሪሙና። ኣብዚ ትውስኾ እንተሎካ፣ እስኪ ገለ በለና። ከምቲ ዝበልካዮ፣ እግዚኣብሔር ኣምላኽ ንኹሉ ሓደ ዓይነት ጸጋ ዝህበሉ ኩነታት ኣሎ። ንፍሉይ ዕዮ ዝተፈለየ ጸጋ ዝህበሉ ኩነታት ከኣ ኣሎ። እዚ ንሕና ሕጂ ሪፍለክት ዝገበርናዮ ጸጋ ናይ ኩሉ ሰብ ፖርሽን እዩ፣ ናይ ኩሉ ኣማኒ። ምኽንያቱ ቃል እግዚኣብሔር ብዘይ ኣፈላላይ ተስፋ ዝግበሮ፣ ዋላ ሓንቲ ሰከንድ ድማ እንተዝፈቅድ ክሓድረሉ ዘይንደልየሉ ብልጫ፣ እዝኒ ዘይሰምዓቶ፣ ልቢ ሰብ ዘይተሓስቦ፣ ዓይኒ ኸኣ ዘይረኣየቶ፣ ነቶም ዘፍቅርዎስ ኣዳልዩሎም ኣሎ ኢሉ ቃል እግዚኣብሔር። ጎይታ፣ "ክኸይድ እየ ናብ ኣቦይ፣ ስፍራ ድማ ከዳልወልኩም እየ። ስፍራ እንተዘይህሉ ነይሩ ኸኣ ኣይምነገርኩኹም ነይረ" ኢሉ ዝዓበየ ተስፋ። ኣቦታት፣ ናይ እምነት ኣቦታት ኩሎም ድማ ተስፋ ዝገበረሉ፣ ነዚ ናይ ምድሪ ነገር ኩሉ ከም ጓሓፍ ቆጺሮም፣ ብጅግንነት ምስክር እምነት ሒዞም ዝሓለፍሉ እንኮ መጸናንዕሲ ገጽ ጎይታ ምርኣይ እዩ። ገጽ እቲ ተዳልዩልካ ዘሎ ምውራስ እዩ። ኦኬ። ነዚ ተዳልዩልካ ዘሎ ምውራስ ኣብ ምድሪ ክትጸንሕ ዝገብር ዋላ ሓደ ነገር የለን። ናብኡ እያ ከይዳ። ናብኡ ኢና ንኸይድ። So why ይሓዝን ሰብ ናብኡ ምስ ከደ? ደቂ ኣምላኽ፣ ውሉድ ኣምላኽ እንተ ደኣ መይቱ፣ ዋይ ትሓዝን፣ ዋይ ትጉሂ? ቃል ኣምላኻዊ ሓቅነት ስለ ዘይብሉ፣ ጓሂ ናይ ስጋ ኮይኑ እዩ ዝተርፍ። ጓሂ ናይ ስጋ ኸዓ እንታይ እዩ ደምጽእ? ሞት እዩ ደምጽእ። ካልእ ሞት እዩ ዘምጽእ። ካልእ ስጋዊ ምድርቋስ፣ ካልእ ስጋዊ ድኻም፣ ዲፕሬሽን፣ ኩሉ ዓይነት ንሰይጣን የዕርዩ ከሰልጥን ዝገብሮ እምበር፣ ኣፍ ደገ ሰይጣን ዝዓጽ ኣይኮነን። ስለዚ እዚ ጸጋ እዚ ንኹሉ ሰብ ብማዕረ ዝተዋህበ ስለ ዝኾነ፣ ኩሉ ሰብ ውሉድ ኣምላኽ ክመውት እንከሎ፣ ናይ ደሓንኩን ናይ ፍቕሩን ናይ ናፍቖቱን መግለጺ ደኣ እምበር፣ ናይ ጓሂ መግለጺ ክገብር የብሉን። ቢኮዝ ይበልጽ ስለ ዝኾነ። ተስፋ እንገብሮ ሕሶት ክኸውን እኳ እዩ፣ ምስክርነትና እንድሕር ደኣ ከምኡ እንተኾይኑ። እንተ ደኣ ሰብ ኣብ ዝሞተሉ፣ ውሉድ ኣምላኽ ኣብ ዝሞተሉ፣ እንተ ደኣ ኣማሪርካ፣ ዋይ ዋይ፣ ጫው ጫው እንተ ደኣ ኢልካ፣ በየናይ ምስክርነት ደኣ እሞ እቶም ኣብ ዓለም ዘለዉ ፍሉያት ምዃንና፣ ፍቕሪ ኣምላኽ ድማ ኮንሱም ከም ዝገበረና ክርእይዎ እዮም። ከምቲ ዝበልካዮ፣ ዳንኤል ሓወይ፣ ሰብ ኣብ እዋን መከራ እዩ ብክርስቶስ ኢየሱስ ዝተጸናንዐ ምዃኑ ፍሉይ ኣምላኽ ከም ዘለዎ ክገልጽ ዝኽእል። ከም ኣብነት ካብቶም ዝደወሉለይ ብዙሕ ግዜ ሲ ማለት እቲ ኣማውታ ኢሎም ዝገለጹ ኣለዉ። ኣማውታ ንክርስቶስ ኢየሱስ ኣይግድሶን እዩ። ምኽንያቱ እዚ ኣብዚ ዘሎ ምድራዊ ስጋ ናብ ሓመድ እዩ ክምለስ። ናብ ሓመድ ንዝምለስ ስጋ ኣይኮነን ዝርኢ እግዚኣብሔር። ካብ ሓመድ ዘምልጥ ዘለዓለማዊ መንፈስና ናብቲ ዝተዳለወሉ ሰማያዊ ድኳን ክኣቱ ምዃኑ ይፈልጥ እዩ። ኣብኡ ምስ ከደ ዝስንክል የለን። ኣብኡ ምስ ከደ ብመጋ ዝተቆረጸ ክሳዱ ዝተቆረጸ ሰብ ኣይኮንካን ትረክብ። ብመኪና ዝተሃረመ መኪና ዝተሃረመ ስጋ ዝተጎድአ ሰብ ኣይኮንካን ትረክብ። ፍጹም ዝኾነ ክብሪ ኣምላኽ ዘለዎ ሰማያዊ ስጋ እዩ ዝለብስ። ስለዚ ብኸመይ መይቱ ኣይሕዝንን እዩ ኢለ እየ ዝምስክረሎም። ከምኡ እንተኾይኑ እቶም ጀጋኑ ናይ ኣምላኽ ሃዋርያት ገሊኦም ኣብ ዘይቲ ኣትዮም፣ ገሊኦም ብሴፍ ተመጊዞም፣ ኩሉ ዓይነት ኣማውታ ተገሊጹ ኣሎ። እግዚኣብሔር ኣምላኽ ከም ጥዑም መስዋዕቲ ነቲ ዓመፀኛ ንሰይጣን ጽውዕኡ ክመልእ እሞ እቲ ኣብ መጨረሻ ዝድርበየሉ ሓዊ ብዘየጣዕስ ንእግዚኣብሔር ኣምላኽ ምእንታን ክኸብር ኢሉ ጽውዕኡ ክምልእ ይገብሮ። እግዚኣብሔር ከኣ ብኡ ሓሊፉ ናብቲ ዝኸበረ መንነቶም ኣኽሊል ዘዳለወሎም ክወስዶም ድላዩ እንዳገበረ ንናቱ ይጥርንፍ። እንታይ ደኣ እሞ እስጢፋኖስስ ብእምኒ ዘይኮነን ተጨፍሊቑ? ካብ ብእምኒ ተጨፍሊቑ ክሳዕ ዝመውት ዝሓልፎ መከራ ዋን ታይም ብመኪና ተሃሪሙ ሰብ ክሓልፍ ከሎ ይሓይሽ እዩ፣ እንድሕር ኣማውታ ክነወዳድር እንተኾይንና ማለት እዩ። ንሱ ግን ኣይኮነን። እግዚኣብሔር ኣምላኽ እሱ ብዝኸብረሉ መገዲ ንናቱ ይጥርንፍ። ከመይ ኢሉ ከም ዝኸብር ዘይተመርማሪ እሱ። በየናይ ኣማውታ እንታይ ይገብር እግዚኣብሔር ኣይንፈልጥን። ከመይ ዓይነት ክብሪ ይዓጽድ ኣይንፈልጥን። ስለዚ እዚ ትብልዎ ዘለኹም እውን ጓሂ ደምጽእ ኣይኮነን ኢለ ከዓ መልስቦም። ምድሓንና ከዓ ካብ ሕጂ፣ ካብ ትማሊ ሎም ቀሪቡ ኣሎ ንብል። ዋይ? ምኽንያቱ ወይ ክርስቶስ ክገሃድ ወይ ከዓ መዓልቲ ጎይታ ክትከውን እሞ ክንከይድ። That's our hunger። ጽምኣትና ንሱ እዩ፣ ጥሜትና ንሱ እዩ፣ ተስፋና ንሱ እዩ። ስለዚ ናብዚ ተስፋ እዚ ምስ ከደሲ ኣማኒ ሓወይ ኣማኒ ሓብተይሲ ብዕልልታ እዩ በቃ። ሓደ ሰብ ናብ ዝኸበረ ቦታ ክፍለየካ ከሎ ተፍቅሮ ሰብ ጥዑም ኣይኮነን። You love him፣ ትፈትዎ ኢኻ፣ ተፍቅሮ ኢኻ፣ ሳምቲንግ ይኸደካ ኣሎ እዩ ካባኻ። ግን ናብ ዝበለጸ ይኸይድ ስለ ዘሎ ናፍቖትካ ተጻዊርካ ፌርዌል ኢኻ ትገብር። How much more ናብቲ ዘፍቅረና ዝጥንቀቐልና ሓላዊና ዝኾነ ዘይድቅስ ዘይታኸስ ሓቒፍዋ ክኸይድ እንከሎ ወዮ ኣይንሪኦን እምበር ራይት ኣወይ ሓቒፍዋ እዩ ዝኸይድ ጎይታ። ጎይታ ይባረኽ። ኣሜን። ብመላእኽቱ ልኢኹን ተባዕሉ ከከም ትደለዮ ናበይ ከም ዝኸደት ብምፍላጥ ናፊቕናኪ ክንብል ብግዲ እዩ። ክንናፍቕ ኢና፣ ክነፍቅራ ኢና። ድሙ እኳ እንተትፍለየካ ትፈትዋ ድሙ ኣይትርስዓን። ቅድሚ 20 ዓመት ዝሞተት ድሙኻ ትፈትዋ ተኾይንካ you will still remember her። ስለምንታይ? ትፈትዋ ስለ ዝኾንካ። ውሉድካ ደኣ እሞ ፍቕርኻ ደኣ ናበይ ክኸይድ? ኣይከይድን እዩ። እቲ ፍቕሪ ኣይከይድን፣ እቲ ናፍቖት ኣይከይድን። ግን ኣብ ዝበለጸ ዘላ ኢና ንናፍቕ ንሕና። ስለዚ ኣይንጉህን፣ ስለዚ ኣይንሓዝንን። ውሉድ ኣምላኽ ሓዘኑ ተገፊፉ እዩ እሞ፣ በቃ ካብ ዓለም ዝፈልየና ከዓ እሱ እዩ። ዓለም ከዓ ነዚ ብርሃን እዚ ክርኢ ክኽእሉ ኣለዎ። ንሕና ዋይ ዋይ ንብል፣ ንሕና ንጉሂ እንተኮይንና ብመን ደኣ ክጸናናዕ ዓለም? ወዮ ንሕና ኢና ጨው ዛ ምድሪ፣ ንሕና ኢና ብርሃን ዛ ምድሪ። ስለዚ ነቶም እግዚኣብሔር ዘፍቅሮም ብመልክዕን ምስልን ኣምላኽ ዝተፈጠሩ ብርሃንን ጨውን ክንኮኖም እንተ ደኣ ኮይንና ብኩሉ መዐቀኒ ቃል ሓቂ ኢና። እኳ ደኣ ብዝዓበየ በዚ መከራ እዚ ክኾን ይኽእል። ኣብዚ ኩነታት እዚ ናብ ክልቲኹም ንርእየኩም ስለ ዘለና ምጽንናዕኩም ርዳእኒ ኣሎ፣ ንፈልጥ ኣለና። ደቅኹም ከመይ ኣለዉ? ከመይ ካ ረዲእኹም? ናይ ደቅና ናይ ኩላቶም ኩነታት ማለት እዩ። ኣቐዲሞም ከዓ ብዛዕባ ውሉድ ኣምላኽ ምስ ሞተ ናበይ ከም ዝኸይድ ኣፍልጦ ጸኒሕዎም እዩ ብርግጽ ማለት እዩ። ካብቶም ዝነኣሱ ክሳብቶም ዝዓበዩ ማለት እዩ። ሕጂ መጀመርያ ሓቲቶምና ናበይ ከም ዝኸደት። ኣብተን ሰለስተ መዓልቲ ኣብ ሆስፒታል ኣላ ኢልና። ብድሕሪኡ ምስ ተመለስና ግን እተን ንኣሽቲ ቁሩብ ክርድአን ስለ ዘይክእል ሱቕ ኢልናየን ማለት እዩ። መፅአን ናብ ቅድሚ ሰብ ኣብዚ ኮፍ ኢሉ ከሎ ሰሲና ናብ ሄበን ከይዳ? ኖ፣ ኖ፣ ኣላ ድሓን ፅንሒ፣ ኣላ ገለ ኢልናየን ማለት እዩ መጀመርያ። ድሓር ግን ቅኒ ምስ በልና ሰሲና ናብ ሄበን ከይዳ፣ ናብ ጎይታ፣ ጎይታ ሓቑፉ ወሲድዋ ኢልና ነተን ንኣሽቲ። እቶም ዓበይቲ ግን ናብ ጎይታ ከም ዝኸደት በቃ ብጣዕሚ ፈሊጦም ማለት እዩ፣ ተረዲእዎም። ወላ ሓደ እውን ዝኾነ ሓዘን ይናፍቕዋ፣ ኣዝዮም ይናፍቕዋ። ሓደ ብፍላይ ማለት እቲ መፃወቱ መጓይቱ ዝነበረ ይናፍቓ እዩ ብዝያዳ ማለት እዩ። ዋላ እተን ንኣሽቲ ሕጂ ከዕልላ ከሎ ክልቲአን መዳቕስቲ እየን፣ ፊት ንፊት ከዕልላ ከሎ ሰሲና ሄበን ከይዳ ከምዚ ትገብር ኣላ ኢለን የዕልላ እየን ሓድሕደን። ሕጂ እቲ ናፍቖት ከ ኣለዎም፣ መፍታዋ ምዝካራ ኣይርስዓን እዩ። ነገር ግን ናብ እቶም ዝዓበዩ እንዲዮም ብዙሕ ኣብ ልቦም ክሕዝዎ ዝኽእሉ፣ ነገር ግን ናበይ ከም ዝኸደት ምርዳእ ስለ ዘለዎም ወላ ሓደ ሓዘን ዝኾነ የብሎም ኣብ ደቅና። ብሓንቲ ለይቲ ዝመጽእ ምጽንናዕ የለን። ምኽንያቱ ዘይተሰርሐ ነገር ገዛ ብሓንቲ መዓልቲ ትሰርሓን ኢኻ። ሰብ ከዓ ገዛ ኣምላኽ እዩ። ስለዚ እዞም ቆልዑ እዚኦም መጀመርታ ነቲ ኢቨንት፣ ነቲ ዘጋጠመ ኩነታት ክጸናንዑ ዝገበሮም ምንጪ ምኽንያት እቲ ኣቐዲሞም ክቐስምዎን ክርእይዎን ዝጸንሑ ናይ ኣምላኽ ሓቂ እዩ። ካብ ደቅና፣ ሓደ ብፍላይ ኤልሳዕ ዝበሃል ኣሎ። ኣነ ሲ ክኸይድ ምደለኹ ነይረ፣ ብኸመይ መገዲ ይከኣል ዶ ኢሉ ብዙሕ ግዜ ሓቲቱ ኣሎ ማለት እዩ። ኖ፣ ምኻድ ብናይ ኣምላኽ ፍቓድ እዩ። ኣብዚ ስራሕ እንተለካ ክትከይድ እንተደለኻ እውን ኣይትኸይድን ኢኻ፣ ኣይከኣልን። እግዚኣብሔር ብመደቡ እዩ ዝወስድ። ስለዚ፣ I want to go though ይብልና። ኖ፣ ከምኡ ዝበሃል የለን። ስለዚ ንዕኦም ሲ ናብ ሰማይ ምኻድ ብሞት ሓሊፍካስ ጠቕላላ ሞት ኣይኮኑን ዝርእዩ። እቲ ኣብ ሰማይ ዘሎ ክብሪ እዮም ዝርእዩ፣ ብሰንኪ ዝሰምዕዎ ጸንሑ። ቅድሚ ናብዚ ተመክሮ እዚ ምብጻሕና ማለት እዩ። ስለዚ ብዛዕባ heaven and heaven glory፣ ሰብ ብሞት ናበይ ከም ዝኸይድ፣ ከመይ ዝበለ ክብሪ ከም ዘሎ ብምስክርነት ብዙሕ ዓበይቲ ናይ ኣምላኽ ሰባት ብዙሕ፣ ብዙሕ፣ ብዙሕ ካብ 2011 ጀሚሮም ኣብ ሽመልባ ጋድ ቻነል ነይሩና እዩ። ስለዚ ጋድ ቻነል ስለ ዝርኢ ኩሉ ግዜ ዋላ እውን እቲ ክዘናግዕሉ ተባሂሉ ዝበል እውን በዓል ፍሪደም ኪድስ ወርሽፕ፣ ጥቕሲ ብመዝሙር እንዳገበሩ ዝበል በዓል ስማይል ኦፍ ዘ ቻይልድ፣ በዓል ሱፐር ቡክ፣ ኩሉ ብዝከኣል መጠን ናይ ኣምላኽ ጥራይ ክርእዩ ኢና ንገብሮም። ስለዚ እቲ ዝርእይዎ ከዓ ኩሉ ናይ ኣምላኽ ሓሳብ ኣለዎ። ብዓብዩ ግን ብፍላይ እዚ it is supernatural ዝብል ናይ ኣምላኽ ናይ 35 ዓመት ሪሰርች ገይሩ እዚ ናይ ኣምላኽ ሰብ ዘርእዮ ዝጸንሐ ሰማይ በጺሖም ዝተመለሱ ምስክርነታት ሪል ዝኾነ መንነት ናይ ሰማይ ኣፍሊጥዎም ስለ ዝጸንሐ ናይ ሰሲና ኩነት ምስ ኣጋጠመ፣ ራይት ኣወይ፣ ድሕሪ ናይ ሓደ መዓልቲ ንጽባሒቱ ኦፊሻል ሰብ ናብ ታሽሙ ቅድሚ ምምጽኡ ኣነ ነቶም ዓበይቲ 9 ዓመት ንላዕሊ ዝኾኑ which is ሰለስተ ወዳትን ሓንቲ ጓልን፣ እቶም ካልኦት ድማ ኣባላት ቸርችና ኩሎም ቆልዑ ክንደኣን ካብኣን ንላዕሊ ዝኾኑ ዕድመ ንኩሎም ኣኪብና፣ ኣነ ባዕለይ ከይደ እምበኣር ከምቲ ኩልና እንፈልጦ ሰማይ ምኻድ ክሳዕ ክንደይ ጥዑም ምዃኑ ትፈልጡ ኢኹም። ንምንታይ ከም ትኸይድ ከዓ ብክልቲኡ ገጽ ትፈልጥዎ ኢኹም። እቶም ዝምለሱ ኣብ ምድሪ ዘለዎም ዕዮ ምእንታን ክውድኡ እግዚኣብሔር ዘለዓለማዊ ዕላማን ክብርን ጽዒኑ ይመልሶም። ንቤተ ክርስቲያን ከዓ ንበረኸት ይገብሮም። እቶም ዝኸዱ ከዓ ኣብኡ እግዚኣብሔር ብናቱ መገዲ ንኽብሪ ይገብሮም። ትፈልጡ ኢኹም፣ ሓደሽቲ ኣይኮንኩምን። እምበኣር እታ ነፍቅራ ሰሲና ጓልና ጎይታ ናብቲ ኣብቲ ሰማይ ዘሎ ኩሉ ዓይነት ምዝንጋዕ ዘለዎ ትፈትዎ። ሰሲና ቴሌቪዥን ምርኣይ ከም ዘይትፈቱ ትፈልጡ ኢኹም። ኣይትፈቱን እያ ቴሌቪዥን። She used to like fun. ፋን በቃ ካብ ትምህርቲ ካብ ባይብል ወፃኢ ፋን እያ ትፈቱ። እሳ ምዝንጋዕ እያ ትፈቱ። She doesn't want to sit and watch TV. ስለዚ ናብቲ ኢንጆይ እትገብረሉ ሄቨን ከይዳ ኣላ። ኩሉ ዓይነት ፋን ምስ ጎይታ ኣብ ክብሪ ኮይና ኢንጆይ ትገብረሉ ቦታ ናብኡ ከይዳ ኣላ። ክትምለስ ከዓ ኣይፈተወትን። መን ከይፈቱ ናብዚ ክምለስ ኢልና ምስ ነገርናዮ ዝበሉ፣ "It's not fair. ንዓና ገዲፋትና ናብኡ ከይዳ ክንናፍቓ እንዲና፣ ንሕና ክንከይድ ንደሊ እንዲና" እዩ ነይሩ እቲ መልሶም ማለት እዩ። ምኽንያቱ ዘይነው ንደቅና ንኹሉ ገጽ እቲ ኣብ ህይወት ዘጋጥም ሓቀኛ ምርዳእ ሒዞም ክጸንሑ ምግባር ሓላፍነት ኣለና ማለት እዩ። We didn't plan it for that. እዚ ነገር ክመጽእ ኢልና ፕላን ኣይገበርናዮ። ትሩዝ ንኽንፈልጥ ኢልና ኢና ምስ ደቅና ድማ እቲ ትሩዝ ኩሉ ክንበጽሖ ስለ ዝግባኣና ሓቢርና ክንሪኦ ጸኒሕና። ነገር ግን ኩሉ ናይ እግዚኣብሔር ሓቂ ነቲ ክመጽእ ዘለዎ ኢቨንት ሕጂ ግን ንኹልና ለሰን ክኾነና ኣለዎ። ፐርፐስፉሊ ከምኡ እውን ከጋጥም ከም ዝኽእል ፈሊጥና ዘቲ ዘጋጥም ሪል ዝኾነ መገዲ ጌርና ምእንታን ክንገጥሞ ምርዳእ ንደቅና ካብዚ ክትመሃሩ ከም ዝግባኣኩም። ሞትሲ እንታይ ምዃኑ ብሓቂ በዚ ናይ ሰማይ ምስክርነትን ብናይ ቃሉ ምስክርነትን ኣጽኒዓስ ብቤተ ክርስቲያን ብውልቅን እንኮላይ ኣፍልጦ ክህብዎም ከም ዝግባእ ግን ሕጂ ለሰን ንወስድ ካብዚ ማለት እዩ። እግዚኣብሔር ኣምላኽ ብርኽ ከብልኩም። ናይ ሓቂ ማለት እዚ ኣዝዩ ኣገዳሲ ኣርእስቲ እዩ። ትሓልፍዎ ዘለኹም ዝሓለፍኩሞ ድማ ብጣዕሚ ከቢድ ቻለንጂንግ ግን ብዝገርም ብዓወት ኢኹም ትሓልፍዎ ዘለኹም። ካባኹም እውን ኣይኮነን፣ ጸጋ ኣምላኽ እዩ። ንስኹም ግን ተቐቢልኩሞ። ኣሜን። ከምኡ ክትቅበሉ ከለኹም ባህልና ግን ገለ ጽልዋ ህልዎ እዩ። ኣተሓዛዝናና ናይ ህዝብና ካብ ካልእ ዓሌታት ድሪኦም ዘለኹ ኣነ ፍልይ ይብል። እዚ ጽልዋ እዚ ኣብዚ ሓዘን ከምኡ ኣጋጢሙ ዶ? ከምዚ ምስ ወረደኩም ሲ እዚ ናይ ባህልና እንታይ ተጽዕኖ ኣምጺኡልኩም? ህዝብና ጨዋ ህዝቢ እዩ፣ ነፍቅሮ ህዝቢ እዩ። ንባህሉ ድማ ኣይኮናን ንጸልኦ፣ ግን ዝሓሸ ሓቂ ክለብስ ስለ ዝግብኦ ስቲል ነቲ ባህሊ እቲ ክንብል ንቓል ኣምላኽ ዘይጠቅም ከይንገብሮ ምእንታን ነቶም ገለገለ ብድሆታት ዘጋጥሙ ነበሩ። ንኣብነት ብባህልና ሓድሽ ሰብ ኣብ ዘዝመጸ ምመጺኡ ከልቅስ ነቲ ሰብ ከዓ እንደገና ከልቅስ ምግባር እዩ። ብደገ ዝመጸ ከልቅስ ኣብ ገዛ ዝጸንሐ ዋና ናይቲ ጉዳይ ከዓ ከየልቅስ ምርኣይ ካልእ ትርጉም ክህቦ ይኽእል ባህልና። ከምኡ ግን ኣይኮነን። እቲ ሓቂ እቲ ባህሊ ነቲ ጽቡቕ ባህልና እንዳወረስና ነቲ ክተርፍን ክቕየርን ዘለዎ ባህሊ ከዓ ክቕየር ክንገብር ዝግባኣና ንሕና ደቂ ኣምላኽ ኢና። ስለቲ ህዝቢ ስለቲ ሃገር ክንሓሊ ዘለና፣ እቲ ዝሓልየልና ህዝቢ እቲ ዝሓልየልና ሃገር ንሕና ድማ ናብቲ ሓቀኛ ሓልዮት ክነእትዎ ክንጋደል ይግባኣና ማለት እዩ። ስለዚ ንባህሊ ተጽዕኖ ባህሊ ነቲ ባህሊ ዘምጽኦ ብሂል ኣብቲ ሰዓት እቲ ብምሕላፍ ንክርስቶስ ምኽባር ከኣል ስለ ዝኾነ በዲህናዮ ማለት እዩ። ንኣብነት ድንገት መጺኦም ብቐጥታ ናብ መልቀስ ናይቲ ልምዲ ዝኣትዉ፣ ኖ ኖ፣ ኣብ ሰማይ እኮ እያ ዘላ፣ ኣብ ሕቑፊ እግዚኣብሔር እኮ እያ ዘላ ብምባል ልቦም ንኽልወጥ ንገብር ነይርና። ብሓቂ ኸኣ ዳይረክት ዝኾነ ጽልዋ ኸኣ ነይርዎ። ራይት ኣወይ ይቕየሩ ነይሮም። ምኽንያቱ ባህሊ እንኮላይ ገዲድዎም እዮም ዝበኽዩ እኮ። እምበር ናይ ብሓቂ ገለ እዋን እከለ መጺኣ ኣይበኸየትን፣ እከለ መጺኡ በኽዩ ዝብል ባህሊ እውን ተወራሪሱ ስለ ዝጸንሐ፣ እከለ እኮ ዝብል፣ ሕጂ ንዕኡ እንኮላይ ዓይኒ ዓይንና ይርእዩና ኣለዉ ኢሉ ዝነብዕ ዝሽፈን እውን ኣሎ እዩ ማለት እዩ። ኣብዚ ናህና ኩነታት ዘይኮነስ ኣብቲ ባህሊ እዩ። ኣነ ካብታ እታ መዓልቲ እቲኣ ዝተጀመረትላ ብጀካ ወንጌልን ናይ ወንጌል ትሕዝቶን ካልእ ስራሕ ኣይብለይን። በቃ እሱ እዩ ንሰብ ጠቕሞ፣ ክርስቶስ እየ ዘዕልሎ፣ ናይ ክርስቶስ ግብሪ እየ ዘዕልሎ፣ ፍቕሪ፣ ሕውነት፣ ኩሉ ጽቡቕ እቲ ሰናይ ዘበለ ናይ ቃል ኣምላኽ ማእከል ገይርና ኢና ነዕልል። በቃ ተደርቁሽና ነጸላ ተሸፊንና እንጽበዮ ሰብ ኣይነበረን። ንዓና ኸኣ ሓቂ ሓራ ዘውጽኣና፣ ብውሽጥና ሓራ ኮይንናስ ብደገ ካልእ ሰብ እንተኾንና ኸ ኣብ ቅድሚ እግዚኣብሔር ክብሪ ኣለዎ? የብሉን። ሓደ ስድራ ዝመጹ ነይሮም። ነዚ ምጽንናዕ ናይ ክርስቶስ ምስ ረኣዩ፣ እዚ ሓቂ እዚ፣ እዚ ብርሃን እዚ ነይሩና እንተ ዝኸውን ነይሩ፣ ሓፍትና ኣብ ዝሞተትሉ ግዜ ስጋዕ ሕጂ በሰላ ዝገደፈ ምድቋስ ናይ ስድራ ቤት ኣይምሃለወን ነይሩ ኢሉ። እዚ ነገር እዚ ክህሉ ዝገበረ እዚ ሓቂ ስለ ዘይነበረና፣ ኣብቲ እዋን እቲ ሓፍትና ምስ ሞተት ኩለን ኣሕዋተይ ትምህርቲ ኣቋሪጸን ብሰንኪ ጓሂ። ስድራ ቤትና ብሰንኪ ጓሂ ተደቂሱ፣ ክሳዕ ሕጂ ድማ ዘይወጽእ በሰላ ገዲፉልና ኢሉ። ኣበይ እሞ እዚ ሓቂ እዚ ነይሩና ተትኸውን? ስለዚ ንኸምዚ ዓይነት ባህሊ ክስልጥን ክንገድፎ ኣይግብኣናን። እቶም ዝተረፉ ሓቀኛ ዝኾነ፣ ንዖም ዝሃንጽ ነገር ዘይገድፍ ነገር፣ ካብ ኣምላኽ ዘይኮነ ጓሂ፣ እዚ ሰይጣን ፈሊጡ ብምኽንያት ነቲ ስድራ ክደቑሶ፣ መሊሱ ድማ ኣደዳ ሕማምን ጭንቀትን፣ ንኣምላኽ ክብሪ ምሃብ ገዲፉ ኣብ ገዛእ ርእሱ ሞት ዘስዕብ ጓሂ ክሓዝን ክገብር ዝገብር ባህሊ ክተርፍ ክንገብር ንኽእል እንኮ ንሕና ኢና። ነቶም ሓቂ ቃል እግዚኣብሔር ዝተረድኣና ንህዝብና ከኣ ነፍቅሮ እንተኾይንና፣ ነቲ ባህሊ ብምግጣም ነቲ ብሉጽ ነገር ክቕይር ዝኽእል ኣበርክቶ ክንገብር ከም ዝግባኣናስ፣ እዚ ምስክርነት እዚ ንባዕሉ እኹል እዩ። እቲ ሓቀኛ ናይ ክርስቶስ ምጽንናዕ ግን ብሓቂ ካብ ውሽጥና ንደገ ዝወጽእ፣ ደጊመ ዝብሎ ዘለኹ ማለት እዩ። ካብ ውሽጥና ንደገ ዝወጽእ እዩ ምጽንናዕ ናይ ኣምላኽ ዝተዋህበና። ስለዚ ብሓቂ እታ ህይወት ኣብ ህይወትና ክትነብር እንተ ደኣ ፈቒድናላ፣ ንሳ ኣብ ግዜ ሓዘን ሽግር ከጋጥም ከሎ ንሳ ምጽንናዕ ትኾነና እያ። ንዓኣ እንተ ደኣ ፈቒድናላ፣ እንተ ደኣ ንዓኣ ዓቢጥና ግን ብደገ ዝመጽእ ተጽዕኖ፣ በቲ ዘጋጠመና ኩነታት ንሓዘን ልብና ከፊትና እንተ ደኣ ሂብና፣ ኦረዲ ነቲ ዝተቐበልናዮ ጸቒጥናዮ ስለ ዘለና፣ ምጽንናዕ ከኣ ካብ ደገ ኣጆኻ ኣጆኻ ክብለካ ይኽእል እዚ ሰብ። ሰብ ምስ ከደ በይንኻ ምስ ኮንካ ኸ በየን ኢኻ ትጸናናዕ? ካብ ውሽጥኻ እቲ ብክርስቶስ ኢየሱስ ዝተቐመጠ ኣብ ውሽጥኻ ዘሎ ምጽንናዕ ክወጽእ እንድሕር ዘይፈቒድካሉ ጸኒሕካ፣ ብሓንሳብ ክወጽእ ኣይክእልን። ስለዚ ንኹሉ ሰብ፣ ነደ ኣይከብድ ነቦ ኣይከብድ፣ ንኹላትናስ ብማዕረ እያ። ነደን ነቦን ብዘይ ምፍልላይ ዝተዋሃበና ክርስቶስ እዩ። ክርስቶስ የጸናንዐና እዩ። በዚ ንኹሉ ሰብ ክጸናናዕ ብማዕረ ኸኣ ብዘይ ምፍልላይ ከኣ ንሓደ ኣይከብድ። ምጽንናዕ ናይ ኣምላኽ ኣብ ውሽጥና ስለ ዝተቐመጠ፣ ሰብ ብክርስቶስ ኩሉ ግዜ ንቕድሚኡ እንዳጠመተ ክጸናናዕ እላቦ። ሪል ሓወይ። ኣነ ድማ ኣብ መጨረሽታ ዝብሎ ዘለኣለማዊ ሓቂ፣ ዘየሕፍር ከኣ ወንጌል ክርስቶስ ኢየሱስ እየ ክብል ዝደሊ። ኣብዚ ሙማት ወይ ድማ ምድቃስ ወይ ድማ ምሕላፍ ናብ ዘለኣለማዊ ክብሪ ናይ ጓልና ሰሲና ነፍቅራ ጓልና፣ ኣብዚ ድምፂ እዚ ኩሉ ዝሰምዐ ሞት ብዘይ ኣፈላላይ ንኹሉ ሰብ ክበጽሕ ዝተዋሃበ ዕጫ እዩ። ካብዚ ሞት እዚ ናብቲ ዘለዓለማዊ ሞት ንዘይ ንምኻድ ክንወስዶ ዝግብኣና ስጉምቲ ብምስትውዓል ሰሚዑ ሰብ ሞት ኣይተርፍን እሞ ካብ ዘለዓለማዊ ሞት ብምንታይ ከምልጥ እኽእል ዝብል ቃል ሓቂ ክሕዝ ኣለዎ። ክርስቶስ ኢየሱስ እቲ ናይ ይሁድ ኣንበሳ መርሆ ሞትን መርሆ ህይወትን ድማ ካብቲ ናይ ዘለዓለም ዓመፃ ዝተወፈየ ሰይጣን መንጢሉ ኣብ ኢዱ ዝሓዘ ህያው እየ ኣነ እሞ እቲ ብኣይ ዝኣምን ህያው እዩ ዝበለ ክርስቶስ ንሞት እንስዕረሉ፣ ሓይሊ ሞት ድማ እነድክመሉ፣ ፍርሃት ሞት ድማ እንስዕረሉ ክርስቶስ ኢየሱስ በይኑ እዩ። ስለዚ ሞት ቅድሚ ምምፅኡ እታ መዓልቲ ምድሓን ሕጂ እያ ዝብል ናይ እግዚኣብሔር ቃል ሃይማኖት ከይሓዘና፣ ልምድና ከይሓዘና፣ ባህልና ከይሓዘና፣ መንነትና ትዕቢት ከይሓዞ በጃኹም እቶም ክርስቶስ ኢየሱስ ከም ጎይታኹምን ከም መድሓኒኹምን ከምቲ ቃል እግዚኣብሔር ዝብሎ እቲ ቃል እምነት ግና ከምዚ ይብል፣ እቲ ብኣፉ ክርስቶስ ጎይታ ናይ ህይወቱ ምዃኑ ዝተኣመነ ብልቡ ኸዓ ኣምላኽ ካብ ሙታን ከም ዘተንስኦ ዝኣመነ ይድሕን። ሰብ ብኣፉ ተኣሚኑ ይድሕን፣ ብልቡ ኣሚኑ ኸዓ ይጸድቕ ዝብል ቃል እግዚኣብሔር። ብኻልእ መገዲ ንገዛእ ርእስኹም ካብ ሞት እተምልጥሉ የለን እሞ እዚ ድምፂ እዚ ምስ ሰማዕኹም ካብ ሓይሊ ሞት ክተምልጡ እልምነኩም። ክርስቶስ ድማ ንልብኹም ክኸፍቶ እሞ እዚ ቃል እዚ ክትንክፈኩም እሞ ዘለዓለማዊ ምድሓን ብምውራስ ብሙማት ብምሕላፍ እታ ነፍቅራ ጓልና ዘይሓልፍ ህይወት ክትዓጽዱ ሃረርታናን ናፍቖትናን መልእኽትናን መልእኽቲ ቤተ ክርስቲያንን እዚ የሕልፈልኩም። ንስኻትኩም ተጸናኒዕኩም ሲ ንኻልኦት ንምጽንናዕ ክትኮኑ ስለ ዝፈተኹም፣ እቲ ዝሓለፍኩምዎ ነገር ድማ ንብዙሓት ክጠቅም ዝኽእል ትምህርቲ ስለ ዘሎ፣ ከምዚ ጌርኩም ንሓቂ ኣብዚ ከምዚ ዓይነት ኩነታት ዘለኹምዎ በርቲዕኩም ሲ እቲ ጸጋ ኣምላኽ ተቐቢልኩም ሲ ንዓና ንበረኸት ክትኮኑና ስለ ዝደለኹም ብሓቂ ኣመስግነኩም። እዚ ንብዙሓት ኣሽሓት ሰባት ንምጽንናዕ ክኸውን እዩ ትምኒተይ ኣነ እውን። ምኽንያቱ ከምቲ ዝበልኩሞ ሞት ንኹሉ ከጋጥም እዩ። ቅድሚ ምግጣሙ ግን ተረዲኡናስ ኣስተውዒልና ሞት ማለት ኣብቲ ናይ ክርስቶስ ቦታ መሳገሪ ምዃኑ ነቶም መድሓኒየይ ኢሎም ንየሱስ ክርስቶስ ዝፈልጥዎ ዝተቐበልዎ ናይ ዘለኣለም ህይወት ዘለዎም ሰባት እዚ ንዛረቦ ዘለና ካብቲ ቃል ኣምላኽ እዩ። ምናልባት እዚ ኖ፣ እዚ ናትኩም ዓይነት እምነት እዩ ዝብል ሰብ ተዳሉ ነቲ ቃል ኣምላኽ የንብቦ፣ ይፈትሾ፣ ኣብኡ ድማ እቲ ሓቂ ክረክብ እዩ። እግዚኣብሔር ኣምላኽ ይባርኽኩም፣ ደቅኹም ይባርኽ፣ ሓዳርኩም ይባርኽ። ኣሜን። ብጣዕሚ የቐኒልና። ኣሜን። ተባረኹ።